سلام تعزبت نايت شانل كميت خونوا لهم تسفا قبر كلهم عزز لهم وسلام تكونوا لهم معناتها كم تهر استزراهم هاني مبزحتينا ريناينا ولا غيرنا من خونينا صباق كنريئه لنا مالتي وابناي سوات انتي نبل تقرص عن تسلم من تيلو صبو يو كمز براون نبلو مالتي تسلم من تيلو سني نتي صباق ناي قصناس اقول حيريئو نصباق إلنا نريئو مالتي سوخ اني تاتو نبلو ناي قرصان تاتو لهم صوع زوم عادي موقات مالتي فوقات كله سني كما ينسو حجبنا حكمنا يدبل دلخو بناي سن حكمنا خنري أخلنا سني بس نعتك كايدهم صبوا إلى موديوم كنجبر على الناديو أنت لا تجيرو خنت خنجبر على الناقل نقرت حميمنا مالتي ويس بناي حكمنا عيلة عطني عم صبوا إلى موديوم يبلون سوتات كقربا بدي أهم رأينا ቅድምና ኦም ኻደግ ምናልባት ሓደሽ ተኸታተልቲ ናይዚ ቻነል እንተ ደኣ ኮይንኩም ሳብስክራይብ ግበሩ እሞ መታን ሓደሽ ቪድዮ ክመፅእ ከሎ ኖቲፊኬሽን ክመፃኩም እንኮላይ ከዓ እዚ ቻነል ናይ ስኒ ጠቃሚ ኢልኩም ትሓስቡ እንተኮይንኩም ምስ ካልእ ሰባት ሼር ትገብሩ ትኽእሉ ኢኹም ኣነ እንዳ ስኒ ድሰርሕ ሕፅር ሕፅር ዝበለ ብዛዕባ ናይ ስኒ ከምዚታት ቪድዮ ምፅእ መታ ንኩላና ትምህርቲ ኸውን حجي من على نطبق يلوسني زي قبر سمش مبزحتينا نطبق خبها الكل بزح نقدر نقبره نقرات هالو مالتيو حجي راح يكون انت جميل خبت قدمات حيزهم سبات نرينا وي بسنا سرعات ابا بروفيشنال دحن نبلو ابزعد حجي تاتو بوتا جلز بهالالو او خيدهم ولا بزناي ناي داوم ولا اقاروم قال ديكونه ولا بناي قرصانهم زقبرو لو مالتيو كوكاتو هلو مالتي سلازي ازم ريناينا خاب قدمات حيزوم سباتم يغبرو يم ولا مناي قدنا ابناي بروفيشنال دتباهله ولا انت زي كدو مالتي حجي بنا حكمنا جن نزي كل غزي خمس زبلو سني ازي اقداسي سن مالت افنا مالتي افنا منياتو سننا كنبل كلنا افنا اورال هايجين بلو قرصان አሎ እቲ ናይ ቦን እቲ ዓጽምና አሎ እቲ ናይ ስን ባዕቢኡ ማሎ ማለት ስለዚ ዝኾነ ክንበልዕ ክንሰቲ ዝኾነ ነገር ክንገብር ኮልና በአፍ ይድጅምር በአፍና ዳአቶ ነገር ካይ ኩሉ ነገር መንቀል ይድኸውን የድብል ከም ትኩል ግዜ ዝብሎ ማለት እንተዳ ናይ ውሽጣዊ ሕማም ተለና ሃኒ ኦራል ሃይጅና አፍና ጹሪ እንተዳ ደይኮና ኸቀላጥፎ ኽእል ካብኡ ሓሊፉ ኸኣኒ ርስሓት እንተዳ ኣሎ ብዙሕ ነገራት ባክቴሪያታት ገለ ደምፅ ነገራት ንገብር ተኾይና ኣብ ናይ ኣፍና እንተሎ ኸኣኒ ቀስ ኢሉ ሰለይ ዝብል ዝጅምር ሕማማትም ኣሎ ከምቲ ቅድሚ ሕጂ ዝተዛረብኮ ማለት እዩ ሕጂ እዚ ናይ ምውቃጥ ክንሪኦ ከለና ግን ኣብ ናይ ADA ብሎ ማለት ሕጂ ኣብ ኣሜሪካ ይደለኹ መፅናዕቲ ኣካይዶም እንታይ ከም ዝበልዎም ብዛዕባኡ ንእሽተይ ክንርኢና ማለት እዩ ከምቲ ኩሉ ግዜ ዝብሎ ግን ካብ ዓዲ ናብ ዓዲ ስለ ዝፈላለ ምስቲ ናብ ናይ ዓድኹም ዘሎ ከተፃሪዎ ይደሊ ወይ ምስቲ ናትኩም ናይ ስኒ ሕጂ ብዛዕባ ስኒ ስለ ዝኾነ ናይ ስኒ ሓኪም ናትኩም ማለት እዩ ሕጂ በዚ ናይ ADA በዚ ናይ ኣሜሪካ ክንሪኦ ከለና መፅናዕቲ ኣካይዶም ወልኣኡ ከለዎም ኖ ኢሎም ማለት እዩ ምክንያቱ ግርፃና ኣዝዩ ኣገዳሲ ስለ ዝኾነ ማለት እዩ ሕጂ እንታይ ዘመፅእ ዘሎ ኣብኡ ክውቀጥ ከሎ እቲ ሰብ ይኸፍትዎ ኣለዎ ምኽፋት ማለት እንታይ እዩ በቲ ዘለዎም ናቶም ኣቕሓ ገይሮም ክሃርምዎ ከለዉ ሓደ እቲ ርስሓት ንኽኣቱ ቀሊል ይኸውን ኣሎ ማለት እዩ ባክቴሪያ እንበሎ ማለት እዩ ርስሓት ማለት ሕጂ እቲ ኣሓድ ዝጥቀምዎ ክኸውን ይኽእል እቲ ቦታታት ኣብኡ ዘሎ ክኸውን ይኽእል ካብኡ ሓሊፉ ከኣኒ እቲ ግርፃና ቀልጢፉ ዘይሓዊ እንተዳ ኮይኑ ብዙሕ ነገር ከጋጥም ይኽእል ማለት እዩ ንውሽጢ እንተዳ ደኣቱ ኣሎ ከኣኒ ብደም ማለት እዩ ብሓፂሩ እቲ ደም ስኒ ርስሓት እንተዳ ኣለዎ ሕሰቦ እንታይ ይኸውን ኣሎ ማለት እዩ ሕጂ ብኡ ወላ ክንግምቶም ንኽእል ኢና ስለዚ መፅናዕቲ ኣካይዶም ወላ ኣብኡ ከለዎ ሕማን ኣድቫይስም ኣይገብሩን እዮም ንሰባት ንኽገብሩ ናይ ግርፃን موقع زبحال نخجبرو نسبات أي تبابعنا بنا حكمنا بنا يسن مالتيو سلزي زي آخر لجزء مستحكمنا أنت تزرارنا دبلت أيو أنت زي جبرنا أزيا قد داس مالتي مهنياتو رسحات متى بوجيرو آتيو نشت أو آتيو نخال نجرب كيك على عنا مالتيو كوا حليفو تدتقمولو مالتي جت تسلم مالتي من تسلم كون ندينا عند براون كون ندينا عند النات جرسان تدتقمولو كيميكال على مالتي كيميكال حجي نوش تأتلو مالتي أبت جرسان ترى خوينو كسيلو سليلو ناتو خالص رحم صرح له مالتي سلزي كأو متى كان لجس بتزبلون عند حكمنا أنت زي تتكلم
ترى زي تتقمنا له أزيو أقداس مالتي حجي قال يوم سبات أمو تتقيمن دي أمو غيرن دي أنت هيدا خجبري قال دبلو سبات هلو خوريم من البات أنت رأى غيرنا هالينا كنابتخن من لساين خلينا جن مسنا هنا حاكم نايس نزلو مسطات أنت تزرارمنا هاتبو دحمنا نجرات له ويحدش نجر إنفلام ترى غيرو ترى زخون دحم كجمر يخيل خون أنت زي كونجن منياتو أبششد شور حديهم أو عامد ممليسهم زقبروا تاتلو متان أزيو خدمق متان مالتيو نعم تزي تجبرنا استمرت أو ينسمعني ولا بتني حكمنا كان ريو خلنا كومي زبل مالتيو اجي مبزحتي يسمنا البات او مو اب كال عدس قبرون ديهم اب افريكان نبلو اب عدنا يقبرن ديو كاب قدمات حيزو ولا تتقملو ناتشوراليو ناي منم دمصو ነገር حمام يلم كنبل نخل نخو سزي يردانيو سباتكم خبلو هلو ግን እቲ እንጥቀመሉ ደለና እቲ ጸሊም ሕብሩ እቲ ብራውን ሕብሩ ደሓን ንበሎ ኬሚካል ደሓዘም እንተ ደኣ ኮይኑ ሕሰብዎ ንውሽጢ ከኣቱ ከሎ እንታይ ክገብር እዩ ማለት እዩ ቀስ ኢሉ ንኸኣ ነገራት ስለዝጅምር ብኸምኡ ከኣኒ ኣዝዮም ወላ ሰባት ካልኦም ይጥቀምሉ ኾኑ ግን ሓሲብናዮም ተጸናሕና ምክንያቱ ንኹሉ ሰብ ኣው ኣይትጠቀም ኣይትግበር ክብሉ ኣይክእሉን እዮም ሰብ ክርእዩ ከንብብዩ ወይ ሓኪሙ ክነግርዎ እዩ ግን ድሕሪኡ ኣብቲ ሰብ እዩ ዝምርኮዝ ማለት እዩ ስለዚ እንተ ደኣ ደይተገበረ ከዓ እቲ ኣዝዩ ኣገዳሲ ማለት እዩ መታን ፅባሕ ንጎ ሰለይሉ ስርሑ ጀሚሩ ሕማም መታን ከይቃልዓና ማለት እዩ ስለዚ ብናይ ሕክምና ክንሪኦ ከለና እዚ ናይ ምቃጥ ማለት እዩ ንግርፃን ኣየድልን እዮም ድብልዎ ንዕኡ ከዓኒ መፅና ፅቡቅ እዩ ዝብሎ ከዓኒ መፅናዕቲ ከዓ ተኻይዱ ከዓኒ ፀደቐ ነገር ከዓ የለን ስለዚ ብናይ ስኒ ሕክምና ብናይ ጥዕና ክንሪኦ ከለና እንተ ዘይተገበረም ይሓይሽ ብልዎ ማለት እዩ أجي ناتشورالم كهلو ባህላው ማለት እዩ ባህላው ገይሮም ዝውቀጡ ሰባት ይህሉ ኾኑ ይብሉ ኾኑ ግን ኩሉ ግዜ ምሕታት ጽቡቅ እዩ ምስና ህና ሓኪም ናይ ሰኒ ተታሓንተ ሓቲትና ጽቡቅ ኩሉ ግዜ ናይ ናቹራል ዩ ኦርጋኒክ ዩ ድበሃልን ሰምዕና ኾን ግን እዚ ናይ ጥዕና ጉዳይና ንዛረብ ዘለና ናይ ጥዕና ነገር ነቲ ግርፃና ዝኾን ነገር እንተ ዘይተገበረ ይሓይሽ ማለት እዩ ምናልባት ሓኪምና ናይ ስኒ ካልነ ብዛዕባ ምስ ግርፃን ዘተሓዞ ነገራት ብዛዕባ ናይ ታቱ ምውቃጥ ገለ ደይኮኑ ካል ነገር ተተባሃልና እሱ ካልእ ዘረባ እዩ ግን እዚ ናይ ከም ታቱ ዓይነት ከም መፀለም ዝግበር ግን ኣዝዩ ሓደገኛ እዩ ስለዚ ምጥንቃቕና ማለት እዩ ናይ ሎም ማዓንቲ ሕፅር ዝበለት ቪድዮ ምናልባት ብዛዕባ እዚኣ ካልእ ሕቶ እንተለኩም ኣብ ታሕቲ ክትገብሩ ይትኽእሉ ካልእ ቪድዮ ክሰርሓልኩም ትደልዩ ብዛዕባ ስኒ እንተሎም ኣብ ታሕቲ ኮመንት ፅሕፉ ይትኽእሉ እዮም ከምቲ ኩሉ ግዜ ዝብለኩም ካ ይቐኒየለይ ኣሕዋተይ ነዚ ኩሉ ሳፖርት ትገብሩኒ ሳብስክራይብ ግበሩ መታን ቻነል ዓብያ ከዓ ንኩልሃና ትምህርቲ ትኮነና ይቐኒየለይ